ዕዙዝ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ሰንበት 12 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቅነ ነጥብታቱ እፍልም። ቀዳማይ ስሉሳዊ ኣኼባ ኮሚተ ሚኒስትራት ጉዳያት ወጻኢ ኤርትራ፣ ግብጽን ሶማልያን ኣብ ካይሮ ተኻይዱ። ማሕበር ሓካይም ኤርትራ መበል 26 ዓመታዊ ዋዕላ ኣብ ኣስመራ ኣቃኒዑ። ኣብ ንኡስ ዞባ ሰንዓፈ መደብ ትምህርቲ ንዓበይቲ ንምዕዋት ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ኣብ ዜናታት ወጻኢ፣ ሓለዋ ሰውራ ኢራን ዝተራቐቐ ሚሳይላት ዝፈርየሉን ዝኽዘነሉን ሓድሽ ትሕተ ባይታዊ መዓስከር ከም ዝሃነጸ ኣፍሊጡ። ፕረዚደንት ኒኮላስ ማዱሮ ንሳልሳይ ናይ 6 ዓመት እብረ ንቬኔዙዌላ ክመርሕ ቃለ መሓላ ፈጺሙ። ሰራዊት ቤኒን ብዘካየዶ ናይ መልሰ መጥቃዕቲ ስርሒት ልዕሊ 40 ሽበራውያን ካብ ስራሕ ወጻኢ ከም ዝገበረ ኣፍሊጡ። ዝርዝር ዜና። ቀዳማይ ስሉሳዊ ኣኼባ ኮሚተ ሚኒስትራት ጉዳያት ወጻኢ ኤርትራ፣ ግብጽን ሶማልያን ብ11 ጥሪ ኣብ ካይሮ ተኻይዱ። ሚኒስትር ጉዳያት ወጻኢ ኤርትራ ኣቶ ዑስማን ሳልሕ፣ ሚኒስትር ጉዳያት ወጻኢ ግብጺ ዶክተር በድር ዓብዱልዓጥን ሚኒስትር ጉዳያት ወጻኢ ፈደራላዊት ሪፓብሊክ ሶማል ኣሕመድ ሙዓልም ፈቂን ኣብ ርክቦም፣ ኣብ ምሕያል ዞባዊ ምትሕብባር ከምኡ እውን ሰላምን ጸጥታን ቀርኒ ኣፍሪቃ ብዕምቀት ዘትዮም። ፕረዚደንት ኢሳያስ ኣፈወርቂ፣ ፕረዚደንት ዓብዱልፋታሕ ኣልሲሲን ፕረዚደንት ሓሰን ሼኽ ማሕሙድን ብ10 ጥቅምቲ 2024 ኣብ ኣስመራ ድሕሪ ዝገበሮ ስሉሳዊ ርክብ ኣብ ዘውጽኦ ሓበራዊ መግለጺ፣ ዝምድና ሃገራቶም ንምምዕባልን ንምዕሟቕን ከምኡ እውን ኣብ ዞባውን ኣህጉራውን ጉዳያት ሓበራዊ ኣገዳስነት ኣብ ዘለዎም ጂኦፖለቲካዊ ምዕባለታት ዝግበር ፖለቲካዊ ምምኽኻር ንምዕዛዝ ብሚኒስትራት ጉዳያት ወጻኢ ዝቖመትን ስሩዕ ርክባት እተካይድን ሓበራዊት ኮሚተ ክትቀውም ምስምዖም ዝዝከር እዩ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብቲ ዕለት ምስ ሚኒስተር ጉዳያት ወጻኢ ግብጺ ዶክተር በድር ዓብዱልዓጢ ኣብ ዝገበርዎ ርክብ፣ ኣብ ዓውድታት ቁጠባዊ ልምዓትን ክልተኣዊ ምትሕብባርን ዘሎ ዝምድናታት ንምድንፋዕ ዘትዮም። ናብ ካልእ ዜና ምስ ንሰግር፣ ማሕበር ሓካይም ኤርትራ ብ11 ጥሪ መበል 26 ዓመታዊ ዋዕላ ኣብ ኣስመራ ሆቴል ኣስመራ ፓላስ ኣቃኒዑ። ፕረዚደንት ማሕበር ፕሮፌሰር ነጋሲ ለኣከ ኣብ ዘስምዖ መኽፈቲ ቃል፣ ኣብ ዓመታዊ ዋዕላ ማሕበር ሓካይም ኤርትራ ኣብ ምዕባለ ጽላት ሕክምና ዘተኮረ መጽናዕታዊ ጽሑፋትን ስነ ፍልጠታዊ ወረቓቕትን ብኣባላት ከም ዝቐርብ፣ እዚ ድማ ኣብ ዕለታዊ ንጥፈታት ሕብረተሰብን ሞያ ሕክምናን ዓብዪ ኣስተዋጽኦ ከም ዝህልዎ ገሊጹ። ማሕበር ሓካይም ኤርትራ ብዝተፈላለየ ምኽንያት ተመሳሳሊ ዋዕላ ካብ ዘየካየድ ንውሕ ዝበለ ግዜ ከም ዝገበረ ዝሓበረ ፕሮፌሰር ነጋሲ፣ ኣባላት ማሕበር ጥዕና ጠቀስ መጽናዕታዊ ወረቓቕቲ ንከቕርቡ ብማሕበር ምትብባዕ ከም ዝግበረሎም ኣብሪሁ። ኣብቲ ዋዕላ ኣብ ምንካይ ሞት ኣዴታት፣ ተጻዋርነት መድሃኒታት፣ ጠንቅታት ዓባይ ሰዓል፣ መዓናጡ፣ ኣፍልጦ ወነንቲ ጥሪት ኣብ ምስፍሕፋሕ ሕማም ብሩሴላ፣ ከምኡ እውን ተጻዋርነት ሕማም ዓሶ ኣብ ዝብሉን ካልኦት ጥዕናዊ ዛዕባታትን ዘተኮረ ትሽዓተ መጽናዕታዊ ወረቓቕቲ ብክኢላታት ቀሪቦም። ኣብ መወዳእታ ተሳተፍቲ ኣብ ዝርግሐ ማሕበር፣ ተራ ማሕበር ኣብ ምምሕያሽ ደረጃ ኣባላት፣ ምቋም ኮሚተ መጽናዕቲ፣ ምድላው መርበብ ሓበሬታን መተግበሪ ሞባይልን ኣብ ዝብሉን ካልኦትን ዛዕባታት ብዕምቀት ዘትዮም። ካብ ዝምስረት 30 ዓመታት ኣቑጺሩ ዘሎ ማሕበር ሓካይም ኤርትራ ልዕሊ 200 ኣባላት ኣለዎ። ኣብ ንኡስ ዞባ ጊንዳዕ ምምሕዳራት ከባቢ መትከል ኣቤትን ሸባሕን ብወሓይዝ ክራማት ዝተሰብረ ዓግማትን ጀሪፋትን ብደገፍ ማሽነሪ ይጽገን ኣሎ። ነበርቲ ንኤሪና ብዝሃብዎ ሓበሬታ፣ እቲ ከባቢ ብጀሪፍ ዝለምዕ ስለ ዝኾነ፣ ዓግማት ብውሕጅ ኣብ ዝስበረሉ እቶቶም ብኣሉታ ከም ዝጽሎ ብምግላጽ፣ ብመንግስቲ ዝተገብረሎም ደገፍ ማሽነሪ ኣብዚ መዳይ ዝዓበየ ኣስተዋጽኦ ከም ዘለዎ ገሊጾም። ኣብ ቤት ጽሕፈት ሕርሻ ንኡስ ዞባ ጊንዳዕ ክኢላ ልምዓት ቦቕሊ ኣቶ ሙባረክ ኣብራር ንኣገዳስነት ናይቲ ዝዕመም ዘሎ ስራሕ ኣብ ምስሳን እቶት ብምጥቃስ፣ ሓረስቶት ብሰንኪ ጸሃያይ ዝስዕብ ባልዕ ንምክልኻል ግቡእ ምክትታል ክገብሩን ኣብ ግዜኡ ጥቡቕ ሓበሬታ ክህቡን ኣተሓሳሲቦም። ኣብ ንኡስ ዞባ ሰንዓፈ መደብ ትምህርቲ ንዓበይቲ ሸቱ ንኽወቅዕ ኣመሓደርቲ ከባቢ ኣበርቲዖም ክሰርሑ ከም ዝግባእ ተሓቢሩ። ብ6 ጥሪ ኣብ ከተማ ሰንዓፈ ኣብ ዝተኻየደ ገምጋም ሱፐርቫይዘር ትምህርቲ ንዓበይቲ ኣብቲ ንኡስ ዞባ መምህር ኪዳነ ማርያም ንጉሰ ኣብ ዘቕረቦ ጸብጻብ፣ ኣብ 2024 ኣብ ሰለስተ ምምሕዳራት ከባቢ ምብራቓዊ ኣጻድፍ ኣብ 16 ዓድታት ን495 ዜጋታት መደብ ትምህርቲ ንዓበይቲ ከም ተዋህበ ብምግላጽ፣ ኣመሓደርቲ ከባቢ ብዘይ ብቑዕ ምኽንያት ትምህርቶም ዘቋርጹ ኣብ ምምዓድን ምትብባዕን ክነጥፉ ጸዊዑ። እቲ መደብ ኣብ ዝሓለፈ ዓመታት ኣተባባዒ ውጽኢት ከም ተረኽቦ ብምብራህ፣ ኣብ ምሕድግ ዝበለ ከባቢታት ዝርከቡ ዜጋታት ዕድል ትምህርቲ ዝረኽቡሉ ባይታ ንምፍጣር ዝምልከቶም ኣካላት ብውህደት ክሰርሑ ተላብዩ። ግዝያዊ ሓላፊ ኣሃዱ ማሕበራዊ ኣገልግሎት መንእሰይ ግርማይ ገብረህይወት ብወገኑ፣ መሃይምነት ምጥፋእ ሓደ ካብ መዐቀኒታት ምዕባለ ሕብረተሰብ ምዃኑ ብምጥቃስ፣ ነቲ መደብ ምዕዋት ናይ ኩሉ ዜጋ ተሳትፎ እኳ እንተኾነ፣ ብፍላይ ኣመሓደርቲ ከባቢ እጃሞም ከበርክቱ ተማሕጺኑ። ተሳተፍቲ ብወገኖም ዘይምቹ ኣቀማምጣ ምብራቓዊ ኣጻድፍ ንመደባት ምጥፋእ መሃይምነት ብኣሉታ ይጸልዎ ስለ ዘሎ፣ ምጥርናፍ ዓድታት ክድፋኣሉ፣ መደብ ምጥፋእ መሃይምነት ንምሕያል ድማ ጽዑቕ ጎስጓሳት ክካየድ ተላብዮም። ኣብ ምምሕዳር ከባቢ ሑጺት ንኡስ ዞባ ጊንዳዕ ትካላት ማሕበራዊ ኣገልግሎት ንምስፋሕ ብዝካየድ ዘሎ ጻዕሪ፣ ነበርቲ ጉልበቶምን ገንዘቦምን ኣወሃሂዶም ዝሰርሕዎ ቤት ጽሕፈት፣ ከምኡ እውን ኣብ ማደት ዝተሃንጸት ቤት ትምህርቲ ብ8 ጥሪ ተመሪቑ። ኣብቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ዝተረኽበትሉ ስነ ስርዓት፣ ኣመሓዳሪ ምምሕዳር ከባቢ ሑጺት ኣቶ ዑስማን ዑመር፣ እቲ ቤት ጽሕፈት ኣብ ምስላጥ ጉዳያት፣ እታ ቤት ትምህርቲ ድማ ዝጸንሐ ሕጽረት ትካል ትምህርቲ ኣብ ምቅላል ዓቢ ኣስተዋጽኦ ከም ዝገብሩ ገሊጾም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብግዲኡ፣ በብግዜኡ ብተሳትፎ ህዝቢ ዝሰላሰል ዘሎ ልምዓታዊ መደባት ብሓፈሻ፣ ንጥፈታት ማሕበራዊ ኣገልግሎት ድማ ብፍላይ ድሕሪ ምምስጋን፣ ኣብ መጻኢ ብዝተወደበ መልክዕ ክድፋኣሉ ኣዘኻኺሩ። ዓበይቲ ዓዲ ብግዲኦም ነቲ ዘሎ ኣብ ምስፋሕን ተሪፉ ዘሎ ኣብ ምምላእን ብዝሓየለ ከም ዝነጥፉ ኣረጋጊጾም። እዚ ከምዚ ኢሉ እንከሎ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ምስ ነበርቲ ዓዲ ሮሶ ብሓፈሻ፣ ምስ ኣልማዕቲ ጀራዲን ድማ ብፍላይ ርክብ ኣካይዳ። እቲ ርክብ ኣብ ምሕያል ተሳታፍነት ደቂ ኣንስትዮ ኣብ መኣዲ ትምህርትን ኣልማዕቲ ጀራዲን ክኽተልዎ ዝግባእ ሜላታት ምኽዕባት እቶትን ዘተኮረ ምንባሩ ወኪል ኤሪና ሓቢሩ። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብዝትካእ ደም ዘይትካእ ህይወት ንምድሓን ዝጀመሮ ልግሲ ደም ኣብ 2025 ብዝተወደበ መልክዕ ከም ዝቕጽሎ ኣረጋጊጾም። ንሳቶም ነዚ ዝገለጹ ብ12 ጥሪ ብጥርኑፍ ንሻውዓይ ግዜ ብወለንትኦም ደም ኣብ ዝለገሱሉ ኣጋጣሚ እዩ። ኣቦ ወንበር ማሕበር ኣቶ ጀማል ሳልሕ ኣብ ዝሃቦ ሓበሬታ፣ ሳላ ብቐጻሊ ዝካየድ ጎስጓሳት ቁጽሪ ብወለንታ ደም ዝልግሱ ኣባላት እናሰሰነ ይመጽእ ከም ዘሎ ብምጥቃስ፣ ብሰንኪ ሕጽረት ቀረብ ደም እትሓልፍ ህይወት ከይትህሉ ዝከኣሎም ከም ዝገብሩ ገሊጾም። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ነርስ ዑቕባ ዮሃንስ ድማ፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ንዝወሰድዎ ተበግሶ ብምምጓስ፣ ካልኦት ማሕበራትን ትካላትን ነዚ ቅዱስ ተግባር ብምስዓብ ስሩዓት ለገስቲ ክኾኑ ኣዘኻኺሩ። ኣብቲ ዕለት ደም ዝለገሱ ንኤሪና ኣብ ዝሃብዎ ሓበሬታ፣ ዝትካእ ደም ብምልጋስ ህይወት ክድሕን ካብ ምርኣይ ዝዓቢ ዓስቢ ከም ዘየለ ብምጥቃስ፣ ኣብ መጻኢ ብዝለዓለ ውዳበ ከም ዝደፍኡሉ ኣረጋጊጾም። ሃማመተ ዞባ ሳዋን ትካላት ላዕለዋይ ትምህርትን ኣብ ኮሌጅ ስነ ፍልጠት ማይ ነፍሒ ንሰለስተ ኣዋርሕ ብሞያ ዘሰልጠኑ 183 ተምሃሮን ሰራሕተኛታትን ብ10 ጥሪ ተመሪቖም። ኣብቲ ጎኒ ጎኒ ኣካዳሚያዊ ትምህርቲ ዝተዋህበ ስልጠና፣ 73 በርትዖ ተንቀሳቓሲ ስእሊ፣ 37 ብቋንቋ ምልክት፣ 28 ብቋንቋ ዓረብ፣ 22 ብስነ ጽሑፍ፣ 23 ድማ ብምትካል ዲሽ ከም ዝሰልጠኑ ኣብቲ ኮሌጅ ሓላፊ ቤት ጽሕፈት ሃማመተ ኣቶ ረመዳን መሓመድ ኑር ገሊጾም። ኣብ ዝሓለፈ ኣርባዕተ ዓመታት 967 ተምሃሮን 56 ሰራሕተኛታትን ናይቲ ኮሌጅ ሞያዊ ስልጠናታት ከም ዝቐሰሙ እውን ሓቢሮም። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብረ ኣስጎዶም ብወገኑ፣ እቲ ሞያዊ ስልጠና ኣብ ህንጸት ዜጋታት ልዑል ኣበርክቶ ከም ዘለዎ ብምጥቃስ፣ ቀጻልነቱ ክወሓስ ተላብዩ። ኣብ ሃማመተ ዞባ ሳዋን ትካላት ላዕለዋይ ትምህርትን ሓላፊ ኣሃዱ ፕሮጀክት ኣቶ ሜሮን ኣብርሃም ድማ፣ ሰልጠንቲ ንዝቐሰምዎ ስልጠና ናብ ምዛንኦም ኣብ ከባቢኦም ናብ ዝርከብ ሕብረተሰብን ከመሓላልፍዎን ብግብራዊ ዕዮ ክድርዕዎን ተላብዩ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሓለዋ ሰውራ ኢራን ዝተራቐቐ ሚሳይላት ዝፈርየሉን ዝኽዝነሉን ሓድሽ ትሕተ ባይታዊ መዓስከር ከም ዝሃነጸ ኣፍሊጡ። ኣዘዝቲ ሓለዋ ሰውራ ኢራን ሜጀር ጀነራል ሑሴን ሰላሚን ብሪጋደር ጀነራል ኣሚር ዓሊ ሓጀዚድን ኣብቲ ትሕተ ባይታዊ መዓስከር ምብጻሕ እናፈጸሙ ዘርኢ ተንቀሳቓሲ ስእሊ ብመንግስታዊ ማዕከን ዜና ኢራን ተዘርጊሑ ኣሎ። ሜጀር ጀነራል ሑሴን ሰላሚ ኣብ ዝሃቦ መግለጺ፣ ተጻባእቲ ሃገራት ንዝህብኦ ግጉይ ግምት ብምንቃፍ፣ ሃገሩ ሚሳይል ናይ ምፍራይ ዓቕማ ብብዝሕን ብብቕዓትን ኣብ ዝለዓለ ደረጃ በጺሑ ከም ዘሎ ሓቢሩ። ሜጀር ጀነራል ሰላሚ ብተወሳኺ፣ ሰራዊት ሃገሩ ኣብ ቀረባ እዋን ዝተራቐቐ ሓድሽ ዓይነት ሚሳይላት ንፈተነ ከም ዘብቅዕ ገሊጾም። እዚ ሓድሽ ትሕተ ባይታዊ መዓስከር ኣብ ልዕሊ ኢራን ተደጋጋሚ ጸቕጢ ንዝገብራ ዘለዋ ሃገራት ምዕራብን እስራኤልን መልእኽቲ ዘመሓላልፍ ከም ዝኾነ እዩ ዝግለጽ ዘሎ። ሓለዋ ሰውራ ኢራን ኣብ ዝሓለፈ ሳልስቲ ኣብ ዘካየዶ ልምምድ ሚሳይላትን ራዳርን ዘጠቓለለ ሓድሽ ኣጽዋር ንፈተነ ምብቅዑ ዝፍለጥ እዩ። እዚ ከምዚ ኢሉ እንከሎ፣ ሰራዊት ኢራን ትማሊ 11 ጥሪ ናይ ሓይሊ ኣየር ወተሃደራዊ ልምምድ ኣካይዱ። እዚ ልምምድ ኣካል ናይቲ ብ4 ጥሪ ዝተጀመረ ንክልተ ኣዋርሕ ዝቕጽልን ልምምድ ከም ዝኾነ እዩ ዝግለጽ ዘሎ። ዕላማ ናይቲ ልምምድ ወተሃደራዊ ዓቕሚ ብምድንፋዕ ግዳማዊ ተጻብኦታት ንምምካት ምዃኑ እዮም ኣዘዝቲ ሰራዊት ኢራን ሓቢሮም ዘለዉ። ኢራን ኣብ ወተሃደራዊ መዳይ ብተዛማዲ ቅልጡፍ ገስጋስ ካብ ዘርእያ ዘለዋ ሃገራት ምዃና እዩ ዝሕበር። ፕረዚደንት ኒኮላስ ማዱሮ ንሳልሳይ ናይ 6 ዓመት እብረ ንቬኔዙዌላ ክመርሕ ብ10 ጥሪ ቃለ መሓላ ፈጺሙ። ፕረዚደንት ማዱሮ ኣብ ወርሒ ሓምለ 2024 ኣብ ዝተኻየደ ፕረዚደንታዊ ምርጫ ልዕሊ 51 ሚእታዊ ድምጺ ብምርካብ ከም ተዓወተ ሃገራዊ ባይቶ ምርጫ እታ ሃገር ብወግዒ ገሊጹ። ፕረዚደንት ማዱሮ ኣብቲ ኣጋጣሚ ኣብ ዝሃቦ መግለጺ፣ ኣብ ሃገሩ ሰላም፣ ብልጽግናን ማዕርነትን ንምርግጋጽ ከም ዝሰርሕ ቃል ኣትዩ። ሃገራት ምዕራብ ነቲ ኣብ ወርሒ ሓምለ 2024 ዝተኻየደን ፕረዚደንት ኒኮላስ ማዱሮ ዝተዓወተሉን ፕረዚደንታዊ ምርጫ ኣፍልጦ ከም ዘይህብኦን እየን ክሕብራ ጸኒሐን። እዚ ከምዚ ኢሉ እንከሎ፣ ሰራዊት ቬኔዙዌላ ነቲ ኣሜሪካ፣ ብሪጣንያን ኤውሮጳዊ ሕብረትን ኣብ ልዕሊ ሃገሩ ዘጽደቕዎ ሓድሽ እገዳ ኮኒኑ። እቲ እገዳ ንኣህጉራዊ ሕጊ ዝጥሕስ ናይ ዓቕሊ ጽበት ዘይሕጋዊ ስጉምቲ ከም ዝኾነ እዩ ሰራዊት ቬኔዙዌላ ብ11 ጥሪ ኣብ ዘውጽኦ መግለጺ ሓቢሩ። መንግስቲ ቬኔዙዌላ ኣብ ዝሓለፈ ሰሙን ኣብ ሃገሩ ዕልዋ ንምፍጻም ክንቀሳቐሱ ምጽንሖም ዝተጠርጠሩ ኣሜሪካውያን ዝርከብዎም ሸውዓተ ዕሱባት ወጻእተኛታት ኣብ ትሕቲ ቀይዲ ከም ዘእተወ ምሕባሩ ዝዝከር እዩ። ሰራዊት ቤኒን ኣብ ልዕሊ ሽበራውያን ጉጅለታት ብዘካየዶ ናይ መልሰ መጥቃዕቲ ስርሒት ልዕሊ 40 ዕጡቓት ካብ ስራሕ ወጻኢ ከም ዝገበረ ኣፍሊጡ። እቲ ሰራዊት ስርሒት ዘካየደ ሽበራውያን ጉጅለታት ኣብ ዝሓለፈ ሳልስቲ ኣብ ሰሜናዊ ክፋል ሃገሩ ኣብ ልዕሊ ዝርከብ ወተሃደራዊ መዓስከር ድሕሪ ዝፈጸሞ መጥቃዕቲ እዩ። በቲ ምስ ኒጀርን ቡርኪና ፋሶን ኣብ ዘራኽብ ዶባት ዝተኻየደ ሽበራዊ መጥቃዕቲ 28 ኣባላት ሰራዊት ቤኒን ከም ተቐትሉ እዩ ዝግለጽ ዘሎ። ዛጊድ ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ምስ ሽበራዊ ጉጅለ ኣልቃዒዳ ምትእስሳር ብዘለዎም ዝተኻየደ ክኸውን ከም ዝኽእል እዩ ዝግለጽ ዘሎ። ኣብ ሰሜናዊ ክፋል ቤኒን ካብ 2021 ንደሓር ሽበራውያን ጉጅለታት ዘካየድዎ መጥቃዕቲ እናዛየደ ከም ዝመጸ ዝሕብሩ ጸብጻባት፣ ብሰንኩ ልዕሊ 120 ኣባላት ሰራዊት እታ ሃገር ከም ተቐትሉ ይገልጹ። እታ ሃገር ኣብ 2022 ነቶም ሽበራውያን ንምብዳህ ልዕሊ 3000 ሰራዊት ናብቲ ከባቢታት ከም ዘዋፈረት እዮም እቶም ጸብጻባት ብተወሳኺ ዝጠቕሱ። ኣብ ክፍለ ሃገር ሳኦ ፓውሎ ብራዚል መልከፍቲ ብመንከስቲ ጣንጡ ዝመሓላለፍ ሕማም ረስኒ ደንግ ብምንሃሩ ህጹጽ ናይ እዋን ሓደጋ ድንጋገ ተኣዊጁ። መንግስቲ ብራዚል ነዚ ስጉምቲ እዚ ዝወሰደ በቲ ሕማም ከም ተለኽፉ ናይ ዝተረጋገጹ ሰባት ቁጽሪ ናብ ልዕሊ 4340፣ ናይ ዝሞቱ ድማ ናብ ልዕሊ 30 ክብ ብምባል እዩ። ሚኒስትሪ ጥዕና ብራዚል ኣብ ዘውጽኦ መግለጺ፣ ዜጋታት ንምርባሕ ጣንጡ ምቹእ ዝኾነ ከባቢታት ናይ ምውጋድ ከምኡ እውን ኣባይቶምን ከባቢኦምን ናይ ምጽራይ ስጉምቲ ክወስዱ ጸዊዑ። ብዘይካዚ ሚኒስትሪ ጥዕና ብራዚል ነቲ ተኸሲቱ ዘሎ ናህሪ መልከፍቲ ንምግታእን ንምቁጽጻርን ዝሕግዝ ማእከል ክኸፍት ምዃኑ ሓቢሩ ኣሎ። ኣብ ብራዚል ኣብ 2024 ብመልከፍቲ ረስኒ ደንግ ኣስታት 6.5 ሚልዮን ከም ተለኽፉን ኣስታት 6000 ሰባት ከም ዝሞቱን ዝጠቐሱ ጸብጻባት፣ እዚ ኣሃዝ እዚ ኣብታ ሃገር ኣብ ውሽጢ 40 ዓመታት ዝለዓለ ምዃኑ ኣረዲኦም። ኣሜሪካ ምስ ብሪጣንያ ብምትሕብባር ትማል 10 ጥሪ ኣብ ልዕሊ ሩስያ ሓድሽ ዙርያ እገዳታት ከም ዘጽደቐት ኣፍሊጣ። ቤት ጽሕፈት ግምጃ ኣሜሪካ ኣብ ዘውጽኦ መግለጺ፣ እቲ እገዳ ንጽላት ነዳዲ ሩስያ ብሓፈሻ ንዓበይቲ ኩባንያታት መፍረ ነዳዲ ማለት ጋዝፕሮምን ሱርጉት ናፍትጋዝን ድማ ብፍላይ ዒላማ ዝገበረ ምዃኑ ሓቢሩ። እቲ እገዳ ምስተን ዓበይቲ ኩባንያታት መፍረ ነዳዲ ሩስያ ምትእስሳር ንዘለወን ኣብ ካልኦት ሃገራት ዝመደበረን ልዕሊ 24 ትካላትን ልዕሊ 180 ነዳዲ ዝጽዕና መራኽብን እውን ዘነጻጸረ ከም ዝኾነ እዩ ዝግለጽ ዘሎ። ዕላማ እቲ እገዳ ሩስያ ካብ ጽላት ነዳዲ ንእትረኽቦ ኣታዊታት ንምድኻም ምዃኑ ሰብ ስልጣን ኣሜሪካን ብሪጣንያን ገሊጾም ኣለዉ። ብተወሳኺ ሰብ ስልጣን ኣሜሪካ ኣብ ጽላት ጸዓት ሩስያ ንዝሰርሑ ሰባትን ትካላትን ክእግዱ ዘፍቅድ ውሳነ ከም ዘውፅአ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሎ። ኣሜሪካን መሻርክታን ካብ 2014 ንድሓር ኣብ ልዕሊ ሩስያ ብዓሰርተታት ኣሽሓት ዝቑጸሩ እገዳታት ከም ዘጽደቓ ጸብጻባት ይሕብሩ። ፕረዚደንት ሩስያ ቭላድሚር ፑቲን ኣብ መጀመርታ ወርሒ ታሕሳስ 2024 ኣብ ዝሃቦ መግለጺ፣ ሃገሩ ነቲ ብተጻባእቲ ሃገራት ዝግበረላ ጸቕጢ ብዓወት ተጻዊራ ብምውጻእ፣ ሃገራት ምዕራብ ዘካየዶ እገዳታት ዕላሙ ከም ዘይወቕዐ ምሕባሩ ይፍለጥ። ጃፓንን ኢንዶኔዝያን ኩሉ መዳያዊ ዝምድነን ከደንፍዓ ከም ተሰማምዓ ተገሊጾም። ክልቲአን ሃገራት ኣብዚ ስምምዕ ዝበጽሓ ቀዳማይ ሚኒስተር ጃፓን ዮሺሂደ ሱጋ ትማሊ 11 ጥሪ ምስ ፕረዚደንት ኢንዶኔዝያ ፕራቦዎ ሱቢያንቶ ኣብ ከተማ ቦጎር ኣብ ዘካየዶ ርክብ እዩ። ኣብታ ኣጋጣሚ ኢንዶኔዝያን ጃፓንን ኣብ ምምዕባል ጸጥታውን ቁጠባውን ዝምድናታት ብሓባር ክሰርሓ ምዃነን ኣፍሊጠን። ብዘይካዚ ኣብቲ ርክብ ሰብ ስልጣን ምክልኻል ክልቲአን ሃገራት ኣብ ቀረባ መጻኢ ተራኺቦም ኣብ ጉዳይ ምውሓስ ማያዊ ጸጥታ ክዝትዩ ኣብ ምርዳእ ተበጺሑ ኣሎ። ጃፓንን ቪየትናምን ኣብ 2024 ኩሉ መዳያዊ ዝምድናታት ንምድንፋዕ ሓያሎ ስምምዓት ከም ዝኸተማ ጸብጻባት ይሕብሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ቀዳማይ ስሉሳዊ ኣኼባ ኮሚተ ሚኒስትራት ጉዳያት ወጻኢ ኤርትራ፣ ግብጽን ሶማልን ኣብ ካይሮ ተኻይዱ። ማሕበር ሓካይም ኤርትራ መበል 26 ዓመታዊ ዋዕላ ኣብ ኣስመራ ኣቃኒዑ። ኣብ ንኡስ ዞባ ሰንዓፈ መደብ ትምህርቲ ንዓበይቲ ንምዕዋት ተራ ኣመሓደርቲ ከባቢ ክዓዝዝ ጻውዒት ቀሪቡ። ኣብ ዜናታት ወጻኢ፣ ሓለዋ ሰውራ ኢራን ዝተራቐቐ ሚሳይላት ዝፈርየሉን ዝኽዘነሉን ሓድሽ ትሕተ ባይታዊ መዓስከር ከም ዝሃነጸ ኣፍሊጡ። ፕረዚደንት ኒኮላስ ማዱሮ ንሳልሳይ ናይ 6 ዓመት እብረ ቬኔዙዌላ ክመርሕ ቃለ መሓላ ፈጺሙ። ሰራዊት ቤኒን ብዘካየዶ ናይ መልሰ መጥቃዕቲ ስርሒት ልዕሊ 40 ሽበራውያን ካብ ስራሕ ወጻኢ ከም ዝገበረ ኣፍሊጡ። ዝኸበርኩም ተዓዘብቲ፣ ንሎሚ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።